بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. ወንረቢ ንልምን ንዓናን ንዓኻትኩምን ዳረ ሰላም ከእትወና። ካብ ራድዮ ሰላም ተበጊስና ብዛዕባ ናይ መልእኽቲ ናይ ሰላም እንዘራረብ ከም ዘለና ኣይትስሕትዎን ኢኹም። እቲ ትሕዝቶና ኸኣ ትፈልጥዎ ኢኹም። ብዛዕባ ናይ መልእኽቲ ናይ ሰላም ኣርባዕተ ነጥብታት ከም ዝወዳእና፣ ቀዳማይ ነጥቢ ብዛዕባ ሽም ናይ ረቢ ስብሓነ ወተዓላ ከም ምዃኑ፣ ሰላም፣ ኣሰላም ሽም ናይ ረቢ እዩ ስብሓነ ወተዓላ። ካልኣይ ከኣ ሰላም ብማዕና እስልምና ኮይኑ ይርከብ። ሳልሳይ ድማ ሰላም ከኣ ተሕያ ናይ ደቂ እስልምና፣ ሰላም ዓለይኩም ወረሕመቱላህ ወበረካቱ ምባል። ራብዓይ ድማ ሰላም ካብ ዝተፈላለየ ጸበባ፣ ሽግር ከኣ ምድሓን ወይ ምኽላእ። ያኒ ሰላም እዚ ትርጉም እዚ ሒዙ ይህሉ። ኣነ ረቢ ስብሓነ ወተዓላ ንሱ እዩ ሰላም ድህብ፣ ንሱ እዩ ኸኣ ሰላም ድኸልእ። እዚታት ኩሉ ብጣዕሚ ኣስፊሕና ተዛረብናሉ ዝሓለፈ ደርስታት ማለት እዩ። ሕጂ እንሻ ኣላህ ተዓላ ኣብቲ ሓምሻይ ደርሲ፣ ዝሓለፈ ደርሲ መእተዊ ኢልና ጀሚርናዮ ነይርና። ሎማዓንቲ ከኣ እንሻ ኣላህ መቐጸልታ ናቱ ክንቅጽል ኢና ማለት እዩ። ክቡራት ኣሕዋትን ኣሓትን፣ ሓደ ካብቲ ትርጉም ናይ ሰላም፣ ብሰላም ኮንካ ኣብ ዓድኻ፣ ኣብ መቦቀሊኻ ምንባር። ብሰላም ኮንካ ኣብ ዓድኻ፣ ኣብ መቦቀሊኻ ምንባር። ይብልዎ ዑለማ፣ التعايش السلمي። التعايش السلمي። ሕጂ ተዓዩሽ ኣስልሚ ኣብ ዲን ኣልእስላም ትርጉሙ ገፊሕ እዩ። ትርጉሙ ገፊሕ እዩ። ብጸቢብ ነገር ኣይኮነን ድሪኦ እስልምና። ኢልና ብወገን ሰይድና መሓመድ ሰለላሁ ዐለይሂ ወሰለም ተናቢሮም ኣብ መዲና ኣልሙነወራ። ወምስኦም ነይሮም ከኣ ክስታን፣ ምስኦም ነይሮም ከኣ የሁድ። ከመይ ገይሮም ከም ትናበሩ ሰይድና መሓመድ ሰለላሁ ዐለይሂ ወሰለም እዚኣቶም ቁሩብ መእተዊ ሂብና ነይርና። ግን እስከ ቁሩብ ንመለስ ንድሕሪት እና ተዓዩሽ ክንበሃል ከለና፣ ምንባር ኣነባብሮ ምስ ካልኣይካ፣ ቁሩብ እንድሕር ደኣ ምልስ ተኢልና፣ ከመይ ጌርካ ክትናበር ትኽእል? ብሰላም ማለት እዩ። ብሰላም ማለት እዩ። ሕጂ ምሳኻ ዝናበር ዘሎ ሰብ ቀዳማይ ነገር ህይወትካ። ህይወትካ፣ ምስ ህይወትካ ከመይ ጌርካ ብሰላም ትናበር? ህይወት ናትካ፣ ነፍስኻ፣ ረቢ ስብሓነ ወተዓላ ዝኸለቆ ኣማና እዩ ኣብ ኢድካ። ከም ድላይካ ክትሰርሖ ወይ ከም ድላይካ ክትሃስዮ ኣይትኽእልን ኢኻ። ምኽንያቱ፣ ሕጂ ንኣብነት ነፍሱ ድሃሲ ወይ ነፍሱ ዝቐትል ኣብ እስልምና ክልኩል እዩ። እንቲሓር ማለት እዩ። ነፍሱ ዝቐትል ኣብ እስልምና ክልኩል እዩ። እኑ ሕጂ እዚ ነፍስኻ እዚ ክትጎድእ ኣይግብኣካን እዩ፣ ወይ ነፍስኻ ክትቀትል ኣይፍቀደካን እዩ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ "ولا تقتلوا أنفسكم إن الله كان بكم رحيما." ነፍስኻ ክትቀትል በፍጹም ክልኩል እዩ። ወይ ነፍስኻ ክትጎድእ፣ ንምሳሌ ናብ ሕማም ነገር ክትኣቱ፣ ወይ ኢድካ ክትቆርጽ፣ ወይ እግርኻ ክትቆርጽ፣ እዚታት ኩሉ ኣብ ዲን ኣልእስላም ክልኩል እዩ። ንምንታይ? ረቢ ስብሓነ ወተዓላ ኣማና ሂብካ። ሓደ ካብቲ ትርጉም ኣብታ ኣያ እቲኣ ኣብ ሱረት ኣልኣሕዛብ ዘላ፣ "إنا عرضنا الأمانة على السماوات والأرض والجبال فأبين أن يحملنها وأشفقن منها وحملها الإنسان إنه كان ظلوما جهولا" ይብሉ ክቡራት ዑለማ። እቲ ኣማና ኣብዛ ሱራ እዚኣ፣ ሱረት ኣልኣሕዛብ፣ ኣማና ማለት ነፍሲ ወዲ ሰብ ማለት እዩ። ነፍስኻ ኣማና እዩ። ረቢ ስብሓነ ወተዓላ ኣማና ሂብካ፣ እዛ ነፍሲ እዚኣ ጽቡቕ ክትምህራ፣ ጽቡቕ ክተብልዓ፣ ጽቡቕ ክተስትያ፣ ጽቡቕ ክተናብራ፣ ጽቡቕ እምነት ክትህባ ረቢ ስብሓነ ወተዓላ ኣማና ይሂብካ ኣብ ኢድካ። ንኣኑ ረቢ ስብሓነ ወተዓላ ሓቅን ባጥልን ኣረዲእካ እዩ። ኢና ሀደይናሁ ሰቢላ ኢማ ሻኪራን ወኢማ ከፉራ። ያኒ ረቢ ቢል ኣብ ክቡር ቁርኣኑ ኣምሪሕና እዩ መንገዲ፣ ኣምሪሕና እዩ መንገዲ ቅኑዕን መንገዲ ሕማቕን ኣርእና እዩ ክቡር ጎይታ። ስለዚ ንስኻ ኣንታ ወዲ ኣዳም፣ እስላማይ ይኩን ክስታናይ ዝኾነ፣ ረቢ ስብሓነ ወተዓላ ወዲ ሰብ ካብ ኮንካ፣ ወዲ ኣደም ካብ ኮንካ፣ ረቢ ስብሓነ ወተዓላ ኣረዲእካ እዩ መንገዲ ባጥልን ሓቅን። ስለዚ እዚ ነብስኻ እዚ ኣማና እዩ ምሳኻ፣ ከም ድላይካ ክትናበር ኣይትኽእልን ኢኻ። ረቢ ስብሓነ ወተዓላ በቲ ረቢ ዝኣዘዘካ ክትከይድ ኣለካ ማለት እዩ። በዚ ምኽንያት እዚ ሓታ እቲ ነብስኻ፣ ኣነባብራ ናይ ነብስኻ ብሰላም ክኸውን ኣለዎ። ስለዚ ረቢ ስብሓነ ወተዓላ ብዙሕ ሕግታት ኣውሪዱ፣ ወዲ ኣዳም ንነብሱ ዝጠቅም። ቀዳማይ ነገር ነዛ ነብስኻ እዚኣ ክትሕልዋ ኣለካ፣ ክትርሕመላ ኣለካ፣ ብዱንያ ብሰላም ክትናበር፣ ብኣኺራ ድማ ጀና ክትኣቱ። እዚ ሓደ ካብቲ ማዕና ናይ ሰላም ማለት እዩ። ናይ ሰላም ነብስኻሲ ብሰላም ናኑ ኣብ ኣዱንያ እንተ ደኣ ኣብሊዕካያ ኣስቲኻያ ከም ድላይካ እንድሕር ደኣ ትጓየ ትኾንካ እሞ ምስ ሞትካ ጀሃነም ጽበየካ እንድሕር ኮይኑ፣ ሓዊ ጀሃነም ኣብ ሓዊ ትኣቱ ትኾንካ ንብላሽ ኸሲርካ ማለት ኢኻ። ናዓም፣ ነብስኻ ኸሲርካያ ማለት ኢኻ። ወላ ንስኻ ተተናበርካ ክሳዕ 60 ዓመት፣ 70 ዓመት፣ 100 ዋላ ተበጻሕካ፣ መጨረሽኡ ሓጺር ዕድመ እዩ። ሓጺር ዕድመ እዩ። ምኽንያቱ ኣኺራ ድመጽእ ዘሎ ንዘለኣለም እዩ፣ መወዳእታ የብሉን ናይ ኣኺራ። ያኒ የውም ኣልቅያማ ምስ ተስአ መወዳእታ የብሉን። ስለዚ ንስኻ ኣብ ኣዱንያ ክትናበር ከለኻ ማህማ ሓጺሩ ነዊሑ ኣዱንያ ከያዲት እያ። ሊዛሊክ ኩላትኩም ክቡራት ኣሕዋት ትሰምዑኒ ዘለኹም ሕጂ ግልጽ እንተ ደኣ ኢልኩም ንድሕሪት እቲ ዓመታት ዝሓለፈ ከመይ ኢሉ ከም ዝሓለፈሲ ስብሓንላህ ኣይርድኣካን እዩ። ያኒ ወዲ 50 በጺሕካ፣ ወዲ 40 በጺሕካ፣ ወዲ 30 በጺሕካ ዝሓለፈ ዓመታት ይርድኣካ ኣይርድኣካ፣ ቀልጢፉ ከይዱ። እሱ እዩ ኸዓ የውም ኣልቅያማ ነቶም ኩፋር ከሓድቲ፣ ቃለ ከም ለቢስቱም ፊል ኣርዲ ዓደደ ሲኒን ክብልዎም ከሎም ቃሉ ለቢስና የውመን ኣው ባዕደ የውምን ፈስኣል ልዓዲን፣ ፈስኣል ልዓዲን። ያኒ እቲ ናይ ኣዱንያ ሲ ቁጽርታት ዋጋ የብሉን፣ ብቐልጢፉ እዩ ዝኸይድ። ስለዚ ብሓቂ ነብስኻ ክትኸስር ከለኻ፣ ነስኣል ላህ ሰላም ወልዓፍያ፣ ኣብ ሓዊ ጀሃነም ወዲ ሰብ ክኣትው እንከሎ በቲ ሓጥያት ዝገበሮ ኣብ ኣዱንያ ክሳራ እዩ፣ ክሳራ እዩ። ኢዘን ነብስኻ ክትፈልጥ ኣለካ ኣብ ምንታይ ከም ተብጽሓ። ጽባሕ ንግሆ ሕሳብ ኣሎ። ጽባሕ ንግሆ ስኢልካ ሞትካ ትግደፍ ኣይኮንካን። ረቢ ስብሓነ ወተዓላ ይብል፣ ኣፈሓሲብቱም ኣነማ ኸለቅናኩም ዓበሰን ወኣነኩም ኢለይና ላ ቱርጀዑን ፈተዓላ ላሁ ልመሊኩ ልሓቅ ላ ኢላሃ ኢላ ሁወ ረቡል ዓርሽ ልዓዚም። ስለዚ ተኸሊቕካ ዲኻ? እወ። ረቢ ኸሊቐካ ድዩ? ስቕ ኢሉ ኣይኸለቐካን። ንዓብዪ መግዛእቲ ኸሊቐካ። ኣየናይ ሃይማኖት ሓቂ፣ ኣየናይ መንገዲ ናብ ረቢ ዝቐርብ ኢልካ መጽናዕቲ ክትገብር ኣለካ። ከም ኣቦታትና ነይሮም ኢልካ ናይ ኣቦታትካ ክትርኢ ጌጋ እዩ። ኢና ወጀድና ኣባኣና ዓላ ኡማ፣ እዚ ዝበሃል ኢሎምዎ እዮም ቀደም፣ ብኡ ገይሮም ድማ ሃሊኮም፣ ረቢ ስብሓነ ወተዓላ ኣይተቐበለሎምን። ስለዚ ክቡር ሓወይ፣ ክብርቲ ሓፍተይ፣ ቀዳማይ ነገር ነብስኻ ያኒ መጽናዕቲ ግበረላ። ሃል ኣብ ሓቂ ኣለኻ ወላ ኣብ ሓቂ የለኻን? ነብስኻ ኣድሕን። ኩሉ ሻዕ ምእንቲ ንስኻ ብሰላም ኣብ ዱንያ ክትናበር፣ ኣብ ኣኺራ ድማ ጀና ክትኣቱ ነብስኻ ረእየላ። እዚ ቁጽሪ ሓደ እዩ። ቁጽሪ ክልተ፣ ምሳኻ ዘለዉ ድማ ሰባት፣ ቀዳሞት ወለድኻ፣ ካልኣይ ደቅኻ፣ ሳልሳይ ሰበይትኻ፣ ራብዓይ ጎረባብትኻ፣ ሓምሻይ ሕብረተሰብ ኩሉ፣ እዚኣቶም ኩሎም ድማ ምሳኻ ብሰላም ንኽናበሩ ሓቂ ኣለዎም፣ ያኒ መሰል ኣለዎም። ቀዳማይ ነገር ወለድኻ፣ ወለድኻ፣ እዚ ናይ ወለዲ ነገር፣ ረቢ ስብሓነ ወተዓላ ዓብይ ትሕዝቶ ሂብዎ፣ ዓብይ ቦታ ፈልዩሉ። ረቢ ስብሓነ ወተዓላ ይብል፣ "ወዕቡዱ ላሃ ወላ ቱሽሪኩ ብሂ ሸይአን ወቢልዋሊደይን ኢሕሳና።" ረቢ ኸዓ ይብል ኣብ ክቡር ቁርኣኑ፣ "ወቀዳ ረቡከ ኣላ ተዕቡዱ ኢላ ኢያሁ ወቢልዋሊደይን ኢሕሳና።" ወቀዳ ረቡከ እንታይ ማለት እዩ? ቀዳ ያዕኒ ፈሪዱ፣ ፈሪዱ ረቢ ኣዚዙ፣ ንስኻ ንረቢ ስብሓነ ወተዓላ ክትግዛእ ይግብኣካ። ረቢ ስብሓነ ወተዓላ፣ እቲ መልእኽቱ ናትካ፣ እቲ እንታይ እዮም ዝብልዎ፣ ያዕኒ ረቢ ስብሓነ ወተዓላ ይመልከካ እዩ። እቲ ኩሉ ናትካ ምስጋድ ይኹን ምጻም ይኹን ንረቢ ክኸውን ኣለዎ። ብድሕሪ እዚ ድማ፣ ብድሕሪ እዚ ሓቂ ወለድኻ ክተኽብር ኣለካ። ኣስላም ይኹኑ ክርስትያን፣ የሁድ ይኹኑ ክተኽብሮም ኣለካ። وإن جاهداك لتشرك بي ما ليس لك به علم فلا تطعهما وصاحبهما في الدنيا معروفا። ኢዘን ቀዳማይ ነገር ወለድኻ ሓቂ ኣለዎም። ድኻታት ተኾይኖም ክተብልዖም ክተስትዮም ይግብኣካ። ሃፋትም ተኾይኖም ክተኽብሮም ይግብኣካ። ሓንቲ ነገር እያ ዘላ ክትሰምዖም ዘይግብኣካ፣ ንሳ ኸዓ ክሓድ ብረቢ፣ ካብ ረቢ ርሓቕ ወይ ንረቢ ክሓዶ ወይ ቆጥዓዮ ተኢሎምኻ ኣብዚ ብትዕግስትን ብኣደብን ጌርካ መልሲ ትህቦም ወኣይትጣይዖምን። ካልእ ግን፣ ካልእ በፍጹም ኣይግብኣካን እዩ። ንሕና ብጣዕሚ ዘሕዝንን ደስደምምን ዘረባታት ንሰምዕ። ገሊኦም ኣሕዋትና ንወለዶም ይወቕዑ፣ ገሊኦም ኣሕዋትና ንወለዶም ይሰጉ፣ ገሊኦም ኣሕዋትና ንወለዶም ይነሃሃሩ። እዚ ብጣዕሚ ዘሕዝን እዩ፣ ብጣዕሚ ዘሰንብድ ነገር እዩ። ፍዕለን እዚ መቐጣዕ ናይ ረቢ ስብሓነ ወተዓላ። ንስኻ ብሓቂ ብሰላም ክትናበር እንተ ደኣ ኮንካ፣ ንወለድኻ ሰላምታ ድሕር ዘይትህቦም ትኾንካ፣ ወለድኻ ምሳኻ ብሰላም ብኣማንን ብታሕጓስን ብሃራርታን ክናበሩ እንተዘይክእሉ ኮይኖም፣ ንስኻ ኢዘን ሰብ ኣይኮንካን። ብሓቂ ፍዕለን ሰብ ኣይኮንካን። ወለድኻ እንድሕር ዘይተኸብር ተኾንካ፣ ሰብ ኣይኮንካን። ወመቕጻዕቲ ናይ ዕቁቅ ኣልዋሊደይን ኣብ ኣዱንያ ንወለድኻ ዘይምኽባር መቕጻዕቱ ብጣዕሚ ከቢድ እዩ። ከቢድ እዩ። ኣብ ኣዱንያን ኣብ ኣኺራን እዩ ዝረኽቦ፣ ረቢ ዘይፈርሕ፣ ንወለዱ ዘይኽብር። ሊዛሊክ ትስንብድ ንስኻ፣ ትስንብድ ንስኻ፣ ብጣዕሚ ትስንብድ። እሱ ኸዓ ዝስንብደካ፣ እዚ ከምዚ ዝኣመሰለ ነገራት ክትሰምዕ እንከለኻ፣ ንወለዶም ወቒዖም፣ ንወለዱ ጸርፍ፣ ንወለዱ ኣይኽብርን፣ ወይ ድማ ንሰበይቱ የብልጽ ካብ ነዲኡ፣ ንሰበይቱ የብልጽ ካብ ነዲኡ፣ ወይ ድማ መርዓ ክገብር ከሎ ንወለዱ ኣይዕድምን፣ ንበይኑ ገብሮ። እዚ መሳኢብ እዩ። ከመይ ገይሩ ወዲ ሰብ ረቢ ክባርኸሉ ወይ መርዕኡ ወይ ኣነባብርኡ፣ ከመይ ገይሩ ንስኻ ቅሳነትን ፍቕርን ምስ ሰበይትኻ ክትረክብ ወለድኻ ዘይተኽብር ተኾንካ? ኣነ እዚ ብጣዕሚ ይገርም እዩ። በረካ ኣይትረክበሉን ኢኻ ክቡር ሓወይ፣ ክብርቲ ሓፍተይ። ወለዲ ሻእንሆም ዓዚም እዩ። ዓዚም። ያኒ ተዛሪብና ክንበጽሖ ከማን ኣይንኽእልን ኢና። ድሕሪ ሓቂ ናይ ጎይታና ሓቂ ናይ ወለድና እዩ። ድሕሪ ሓቂ ናይ ጎይታና ሓቂ ናይ ወለድና እዩ። ስለዚ ብጣዕሚ ይላበወኩም፣ ተጠንቀቑ ክቡራት ኣሕዋትን ኣሓትን። ንወለድኹም፣ ናይ ወለድኹም ነገር ቀሊል ከይመስለኩም። ኣስላም ይኹኑ ክርስትያን ይኹኑ ብጣዕሚ ክተኽብርዎም ኣለኩም። እዚ ወደሓንኩም፣ ፋስል ክንምለሰኩም ኢና። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሓን ይፍነው። ራድዮ ሰላም ንሰላምን ንስኒትን። እወ፣ ሰላም ዓለይኩም። ተመሊስናኩም ኣለና ክቡራት ኣሕዋትን ኣሓትን ኢልና፣ መዘኻኸሪ ብዛዕባ ናይ ሰላም፣ ኣብ መንጎ ሕብረተሰብካ ብሰላም ክትናበር ወሰላም ክትህቦም ብሰላም ድማ ክህቡኻ። ሕጂ ብነብስና ጀሚርና፣ ካብኡ ከዓ ናብ ወለድና ኣቲና። ወለድና ድማ ኸጥ ኣሕመር ከም ምዃኑ፣ ያዕኒ ቀይሕ ሕንጻጽ ብርቱዕ ነገር ከም ምዃኑ፣ ክብረት ናይ ወለዲ ዓቢ ከም ምዃኑ ዘኪርና። እዚ ትሕዝቶ እዚ ብጣዕሚ ንበይኑ ደርሲ የድልዮ ብዛዕባ ናይ ወለዲ። ምኽንያቱ ንሰምዕ ዘለና ወለዲ ይበኽዩ እዮም ዘለዉ። ያዕኒ ኢላ መን ረሒመ ኣላህ፣ ሓደ ክልተ ተደይ ኮይኖም ረቢ ዝወፈቖም ንወለዶም ዘኽብሩ፣ መብዛሕትኡ ንወለዱ ዘኽብር፣ ብሰራሓ፣ ውሑድ እዩ። መብዛሕቶም ንወለዶም ኣየኽብሩን እዮም። ከምኡ ኢና ንሰምዕ፣ ከምኡ ኢና ንርኢ ዘለና። ነስኣል ኣላህ ሰላም ወልዓፍያ። ወለዲ ሸእንሁም ዓዚም። ሊዛሊክ እንሻ ኣላህ ግዜ ተረኺብና ፍሉይ ኣቢልና እቲ ኣያት፣ እቲ ኣሓዲስ፣ እቲ ለበዋታት ረቢ ስብሓን ወተዓላ ዘውረዶ ብዛዕባ ናይ ወለዲ ክብረት እንሻ ኣላህ ፍሉይ ኣቢልና ክንዘራረብ ኢና። ኦ ክቡራት ኣሕዋትን ኣሓትን፣ ክላበወኩም ዝደሊ ኣብዛ ነገር እዚኣ፣ ወለድኹም ኣኽብሩ፣ ወለድኹም ኣኽብሩ፣ ወለድኹም ኣኽብሩ። ካልኣይ፣ ሓቂ ድሕሪ ወለድኻ ውላድካ እዩ። ውላድካ መስኡልያ ረቢ ስብሓን ወተዓላ ኣብቲ ዝባንካ ደርቢዎ እዩ ክቡር ጎይታ። ረቢ ይብል፣ ያ ኣዩሃ ለዚነ ኣመኑ ቁ ኣንፉሰኩም ወኣህሊኩም ናራ ወቁዱሃ ናሱ ወልሒጃራ ዓለይሃ መላኢከቱን ጊላዙን ሽዳድ ላ ያዕሱነ ኣላሃ ማ ኣመረሁም ወየፍዓሉነ ማ ዩእመሩን። ውላድካ በቲ ረቢ ስብሓን ወተዓላ ዝኣዘዞ ተደይ ኣዕቢኻዮም፣ ጽባሕ ንግሆ ናብ ረቢ ስብሓን ወተዓላ ክኸሱኻ እዮም። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ ኩልኩም ራዕን ወኩልኩም መስኡሉን ዓን ረዕየትሂ። ብንእሽትኡ ከሎ ቆልዓ ቁርኣን ተደይ ምሂርካዮ፣ ትዕግስቲ ተደይ ምሂርካዮ፣ ኣደብ ተደይ ምሂርካዮ፣ ስገድ ተደይ ኢልካዮ፣ ንዓቢ ኣኽብር ተደይ ኢልካዮ፣ ንንእሽተይ ድማ ረሓም ተደይ ኢልካዮ፣ ጽባሕ ንግሆ ምስ ዓበየ ጎበዝ ምስ ኮነ ኣይሰምዓካን እዩ። ወዲ ተባዕታይ ይኹን ጓል ኣንስተይቲ ትኹን። ስለዚ ቅድሚ እዚ ድማ፣ ውላድካ ምእንቲ ክጣይዑኻ፣ ጥዕይቲ ሰበይቲ፣ ሳልሓ ሰበይቲ ክትሓርየሎም ኣለካ። ኣደ ማለት እዩ። ስቕ ኢልካ ተጓይኻ ሕማቕ ኣደ ኣይትሕረ። ብሽም መልክዐኛ ኢልካ፣ መልክዕ ሓጺብካ ኣይትሰትዮን ኢኻ ይብሉ ኣቦታትና። ብመልክዕ ኣይኮነን ዝረኣይ። እወ መልክዕ፣ ይግባእ እዩ። ወላኪን ኣብ መንጎ መልክዕን ኣብ መንጎ ጠባይን ኣብ መንጎ ሃይማኖትን ዲንን ተደኣ ተመጺኡ ተጋጭዩ፣ ንስኻ እቲ ጠባይ፣ እታ በዓልቲ ጠባይ፣ በዓልቲ ዲን ንሳ እያ፣ ኣገዳስነትን፣ መብለጽን ትርከብ። ክትሓጽያ ከለኻ እዚኣ እያ ትሕጸይ ኢሎም ይብሉ ሰይድና መሓመድ ሰለላሁ ዐለይሂ ወሰለም። تنكح المرأة لأربع، لمالها ولجمالها ولحسبها ولدينها، فاظفر بذات الدين تربت يداك، أو كما قال صلى الله عليه وسلم. ያዕኒ ንኣርባዕተ ነገራት ጓል ኣንስተይቲ ትምርዓው ወይ ትሕተት። ቀዳማይ ነገር ንመልክዓ፣ ካልኣይ ከኣ ንገንዘባ፣ ሳልሳይ ከኣ ንዓለታ፣ ራብዓይ ከኣ ንዲና። ዲና። ሕጂ በዓልቲ ዲን ንዓኣ ሓዝ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። በዓልቲ ዲን እያ ንደቅኻ ክተዕብዮም ትኽእል፣ ንደቅኻ ትምህሮም፣ ንደቅኻ መንገዲ ተትሕዞም። ንሳቶም እዮም ፍዕለን ጽባሕ ንግሆ ምስ ዓበዩ ክጠቕሙኻ ዝኽእሉ። ብህይወትካ እንከለኻ የኽብሩኻ፣ ይፈትዉኻ፣ የብሉኻ። ማዕረ ክሳዕ እቶም ውላድ እንድሕር ንወለዶም ዝኽትክቱ ተኾይኖም፣ ዝጻረፉ ወይ ቱፍ ዝብልሎም ተኾይኖም፣ ነስኣል ኣላህ ኣልዓፍያ ወሰላማ፣ እቲ ተርብያ ቀዳማይ ነገር ጽቡቕ ኣይነበረን። ስቕ ኢልካ ትገድፎ ነርካ ማለት እዩ። ንወድኻ ወዲ ሕማቕ ኣደ ድማ ኣምጺእካሉ። ሕማቕ ኣደ ነብኡ ዘየኽብር ውላድ እንተ ደኣ ኮይኑ፣ ሕማቕ ኣደ ኣምጺእካሉ ማለት እዩ። ኣይመሃረቶን ከመይ ገይሩ ነብኡ ከም ዘኽብር ወይ ነዲኡ ከም ዘኽብር ኣይመሃርካዮን። ስለዚ ክትሓሪ ከለኻ ቀዳማይ ነገር ውላድካ ክትሕሪ፣ እዚ ጥዕይቲ ሰበይቲ ክትሓርየሎም ኣለካ ንብል። ብድሕሪ እዚ እቲ ቆልዓ ኣብ ኣዱንያ ክጠቕመካ ክእል ምስ ዓበኻ የኽብረካ፣ ሃብታም ተኾይኑ ከዓኒ ይቐልበካ፣ ይሕልወካ። ንሱ ናትካ ገንዘብ እዩ፣ ናትካ ፍርያት እዩ። ስለዚ ጥዑይ እንተ ደኣ ኮይኑ ጽቡቕ ንስኻ ክትዓጽድ ትኽእል። ላኪን ሕማቕ ጌርካ እንድሕር ኣዕቢኻዮ ጥዑይ ክትዓጽድ ኣይትኽእልን ኢኻ። ብሓይሊ ድማ ፍለጥ፣ ኢድ ገባሪት ጸናሒት። ንስኻ ምስ ወለድኻ ድሕሪ ብሕማቕ ትናበር እንተ ደኣ ኮንካ፣ ሕማቕ ተካይዶም፣ ሕማቕ ደይተኽብሮም እንድሕር ኮንካ፣ ኢድ ገባሪት ጸናሒት፣ ውላድካ ድማ ከምኣ እዮም ዝኽብሩ፣ ኣየኽብሩኻን እዮም፣ ኣይሰምዑኻን እዮም። ንወለድኻ ተኽብር ተኾንካ ኸ ውላድካ የኽብረካ። እዚኣ ፍልጥቲ እያ። ኢድ ገባሪት ጸናሒት። እዚ ኩሉ ሕብረተሰብና ሪኦሞ እዮም። ብወለዶ ወለዶ፣ ዝዓበየ ዝነኣሰ፣ ብዛንታታት ይኹን ብሕብረተሰብ ይኹን ኩሉ እዚታት ሪኦሞ እዮም። እከለ እኳ ተረጊሙ ኣቦኡ ኤህ ኢሉ ረጊምዎ እዩ ይበሃል። እከለ እኳ ትሪእዎ ዘለኹም ኣዱንያን ኣኺራን ጸቢባቶ ዘላ ኣቦኡ ስለ ዝረገሞ እዩ። ኣዲኡ ረጊማቶ እያ። መሬት ጠፍጢፋ ኤህ ኢላ እያ ይበሃል። እዚ ሕጂ ንሕና ኣይንስሕቶን ኢና። እዛ ነገር እዚኣ ከባድ እያ፣ ተጠንቀቑ። ውላድካ ብሰላም ጌርካ፣ ብጽቡቕ ጌርካ፣ ብኣማና ጌርካ ኣዕብዮም ምእንትን ክጠቕሙኻ። እዚ ካብ መጀመርያ፣ ያኒ ሕብረተሰብ ክምስረት ዝኽእል ድሕሪ ደኣ ቤተሰቡ ጽፉፍ ጽሩይ እንድሕር ኮይኑ። ኣብቲ ወዲን ኣልኢስላም ስብሓንላህ ኣይገደፈናን። ሕብረተሰብ ናይ ገዝኡ ከመይ ገይሩ ከም ዝናበር፣ ከመይ ገይሩ ንደቁ ከም ዘዕቢ ኩሉ ኣብ ዲን ኣልኢስላም ኣሎ። ሊዛሊክ ብመጀመርያ ክትሓሪ ከለኻ ንስኻ ንውላድካ ተርቢያ ኢስላሚያ ክትዕብዮ እንተ ደኣ ደሊኻ ጥዕይቲ ኣደ ኣምጽኣሎም። ጥዕይቲ ኣደ ኣምጽኣሎም። ዳሕራይ ጥዕይቲ ኣደ ከዓ ምስ ኣምጻእካሎም፣ ምስ ሰበይትኻ ክትድቅስ እንከለኻ ስቕ ኢልካ ኣይኮነን ዝድቀስ። ኣሎ ረቢ ስብሓን ወተዓላ ዝሸርዖ፣ ብስሚላህ፣ ኣላሁመ ጀንብና ሸይጣን ወጀንብ ሸይጣነ ማ ረዘቅተና እንድሕር ኢልካ፣ ለም የዱርሁ ሸይጣን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዚ ቀሊል ዘረባ ኣይኮነን። ንምንታይ ውላድ ደይሰምዑና ዘረባና? ንምንታይ ግደፉ ተልናዮም ኣይገድፉን? ንምንታይ ስገዱ ተልናዮም ደይሰግዱ? ንምንታይ ግደፍዎ እዚ ሙዚካ፣ ግደፍዎ እዚ መርዓ መርዓ ምኻድ፣ ትኽ በሉ፣ መስተ ምንዝርና ኩልኩል እዩ፣ እዚ ንእስነት ትገብርዎ ዘለኹም ኣይጠቕመኩም ኢና ክንምዕዶም ከለና ሲ ንምንታይ ደይሰምዑና? ለኣኑ መጀመርያ ሰብኣይ ምስ ሰበይቱ ክድቅስ እንከሎ፣ ብስሚላህ፣ ኣላሁመ ጀንብና ሸይጣን ወጀንብ ሸይጣን ማ ረዘቅተና ኣይበለን። ነቢ ዓለይሂ ሰላቱ ሰላም ከምዚ ገይሮም ክምህሩና ከለዉ መከላኸሊ ናይ ሸይጣን ይነግሩና ኣለዉ። ንወዲ ሰብ ሕጂ፣ ክቡራት ኣሕዋትን ኣሓትን፣ ካብ መጀመርያ ክኣትው እንከሎ ገዝኡ እንታይ ይብል? ብስሚላሂ ወለጅና፣ ብስሚላሂ ኸረጅና፣ ወዓላ ላሂ ረቢና ተወከልና። ተማም? ድሕሪ ረቢ ዘይዘከረኸ፣ ስቕ ኢሉ ተኣትዩኸ፣ ኳሕኳሕ፣ ኳሕኳሕ ኣቢሉ፣ ኣቲ ኣበይ ኣለኺ ክብል ከሎ ሸይጣን እንታይ ይብል? ኣድረክና ልመቢት ይብል። ኦ፣ መሕደሪ ረኺብና ይብል። ንረቢ ኣይዘከረን። ኢዘን ክኣቱ ከሎ ገዛእ ሰብኣይ ኣብ ገዝኡ ምስኡ ሸይጣን ይኣቱ። ሰላሙ ዓለይኩም ድሕር ዘይበለ፣ ብስሚላህ ወለጅና፣ ብስሚላህ ኸረጅና፣ ወዓላ ላሂ ረቢና ተወከል ድሕር ዘይበለ፣ ሸይጣን ምስኡ ኣቱ። ምስ ኣተወኸ፣ ኣቲ ኣበይ እቲ ድራር፣ ኣበይ እቲ ምሳሕ ይብል። ሕጂ፣ ሓታ ብቃል፣ ጥዑም ቃል፣ ጽቡቕ ቃል እውን ገይሩ ኣይጽውዕን ንሰበይቱ። ብሽማ ከዓ ኣይጽውዓን። ኣቲ ኢሉ ይልዕላ። ርአ እቲ ሕማቕ ጠባይ ሕማቕ እዩ ደምጽእ። ሽዑ ክበልዕ ከሎ ከዓ ብስሚላህ ከይበለ ይበልዕ። ስቕ ኢሉ ከም እንስሳ፣ ኣስሉኽ፣ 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 ኣስሉኽ የብሎ። ሽዑ ሸይጣን እንታይ ይብል? ኦ፣ ኣድረክና ኣልመቢተ ወልዓሻ። ኣድረክና ኣልመቢተ ወልዓሻ። ያዕኒ መሕደሪ ረኺብና፣ ወድራር ድማ ረኺብና። ሕጂ እንታይ ተሪፉ? ምስ ኣንስቲ ምግሳስ። ምስታ ሰበይቱ ይጽውዓ ኣብ ዓራት ክጋሰስ እንከሎ፣ ኣክንዲ ብስሚላህ ድብል፣ ብስሚላህ እንተ ደይሉ ከዓ እንታይ ይብል ረብል ዓለሚን? واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد وعدهم. ሪኢኻ? ሕጂ ሸይጣን እውን ኢልካ ይሻርክ። ዑለማ እንታይ ኢሎም? ሸይጣን፣ ድሕሪ ኣስላማይ ብስሚላህ ተደይሉ ምስኡ ይሻርክ ኢልካ ኣብቲ ምግሳስ። ዋይ፣ ክሳዕ ክንዚ፣ እወ፣ ክሳዕ ክንዚ። ሸይጣን ንሕና ንሪኦን ኢና፣ ወላኪን ነጊሮሙና እዮም ሰይድና መሓመድ ዓለይሂ ሰላቱ ወሰላም፣ ኣረዲኦሙና እዮም። እዚ ወዲ ክንድዚ እንድሕር ደይተማሃረ ኣስላማይ፣ ሕማቕ ውላድ ይወልድ፣ ሸይጣውንቲ ውላድ ይወልድ፣ ንዕኡ ኣይኽብርዎ፣ ጽባሕ ንግሆ ኣይጠቕምዎ፣ ላ ምስ ሞቶ ይጠቕምዎ፣ ወላ ምስ ሞቶ ኣይጠቕምዎ። ኢዘን፣ ረብል ዓለሚን ስብሓነ ወተዓላ ልኡኽ ረቢ ሰይድና መሓመድ ልኢኽልና ምእንትን ካብ መንገዲ ጸልማት ናብ መንገዲ ብርሃን ረቢ ክምሕረና፣ ክመርሓና። ረቢ ይብል ኣብ ክቡር ቁርኣኑ حكاية عن سيدنا إبراهيم عليه السلام، وابعث فيهم رسولا منهم يتلو عليهم آياتك ويزكيهم، يتلو عليهم آياتك ويعلمهم الكتاب والحكمة ويزكيهم. እዚ እንዲ እቲ ተዝክያ። ተዝክያ ማለት እኳ ጠሃራ ማለት እዩ። ንስኻ ጣህር ክትከውን ኣይትኽእልን ኢኻ። እንድሕር ተማሃርካ፣ ኮፍ ኢልካ ቁርኣን ከሪም ተደይ ኣንቢብካዮ፣ እንታይ እዩ ዝብል ዘሎ ትርጉሙ? ረቢ ስብሓን ወተዓላ እስኪ ኣምሃሩና፣ ያ ጀማዓ ረድኡና። ሱነት ነቢ ዓለይሂ ሰላም ተጻሒፉ ኣሎ። ኣልሓምዱሊላህ፣ ካብ ሰሒሕ ኣልቡኻሪ ኣትሒዝካ ክሳዕ ኣኽር መጽሓፍ ናይ ሱነን ኣልኢማም ኣሕመድ ይኹን ወላ ኣዳሪሚ ይኹን፣ ኩሉ እዚታት ሱነት ነቢ ከኣነሁ ምሳና ዘለዉ ሰይድና መሓመድ ተጻሒፉ እዩ። ኢዘን መርትዒ የብልናን፣ መርትዒ የብልናን፣ ሑጃ የብልናን ኣብ ቅድሚ ረቢ ስብሓን ወተዓላ። ንኩሉ ዲን ኣልእስላም ዋድሕ ይመና። ጥራይ በስ ኣበይ ولذلك سيدنا محمد طلب العلم فريضة على كل مسلم ومسلمة. طلب العلم فريضة على كل مسلم ومسلمة، أو كما قال صلى الله عليه وسلم. ኢዘን ከምዚ ኢልካ ገዛኻ ክትኣትው ከለኻ ብስሚላህ እንድሕር ኢልካ፣ ምስ ሰበይትኻ ብልዒ ክትበልዕ ድማ ብስሚላህ እንተ ኢልካ፣ ምግቢ ክትበልዕ፣ ከምኡ ኸዓ ምስ ሰበይትኻ ብስሚላህ እንተ ኢልካ፣ እቲ ገዛ መላኢካ ኣትዎ፣ ኑር ይኣትዎ፣ ገዛ፣ ቅሳነትን ራሓን ይርከብ። ኣማ ዲስኮ ዲስኮ እንድሕር መሊኡ፣ ደርፍታት እንድሕር መሊኡ፣ በላእ እንድሕር መሊኡ፣ ከመይ ገይሩ ቢላሂ ክጠቅም? ላ ነብስኻ ክትጠቅም ኣይትኽእል፣ ወላ ንሕብረተሰብካ። ጽባሕ ንግሆ እውን እዚኣቶም መራሕቲ ናይ ዓዲ ክኸውኑ ኣይክእሉን እዮም። ለኣኖ እቲ ዲኖም ኣየኽበሩን፣ ወለዶም ኣየኽበሩን። ኣይ፣ ንወለዶም እኳ ደየኽበሩሲ፣ ንቤተሰብ ደየኽበሩ፣ ንሰበይቱ እኳ ደየኽበረሲ፣ ከመይ ገይሩ ጽባሕ ንግሆ ጥዑያት ውላድ ክወልድ ይኽእል? ኢዘን ተዓዩሸ ስልሚ ክበሃል እንከሎ፣ ቀዳማይ ነገር ኣብ ሕብረተሰብካ፣ ኣብ ገዛኻ፣ ኣብ ነብስኻ ኣፍልጦ። ኣርሒቕኩም ኣይትኺዱ፣ ገና ዘረባና ኣይወዳእናን ኣለና። ሰላም ዓለይኩም። ኣሕዋትን ኣሓትን ተመሊስናኩም ኣለና። እወ ንብል ነርና ብጣዕሚ ይግብኣና እዩ ኩላህና ንውላድና ብጽቡቕ ጌርና ክነዕብዮም። ወቲ ኣተዓባብያ ድማ መጀመርያ ኢልና ጥዕይቲ ኣደ ክነምጽኣሎም ኣለና ኢልና። ውላድ ክቡራት ኣሕዋትን ኣሓትን ኣብ ኣዱንያ ጥቕመካ ኣብ ኣኽራ ድማ ይጠቕመካ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ إذا مات الإنسان انقطع عمله إلا من ثلاث، صدقة جارية أو علم ينتفع به أو ولد صالح يدعو له። ያኒ ወዲ ሰብ እንተ ደኣ ሞይቱ እቲ ዓመሉ ኣብ ኣዱንያ ዝገብሮ ዝነበረ ይቋረጽ፣ ይቋረጽ፣ ደው ይብል። ኢላ ሰለስተ ነገራት። ሰደቃ ጃርያ፣ ሰደቃ ጃርያ ማለት መስጊድ የስርሕ ወይ ዒላ ይኹዕት፣ ወይ ቤት ትምህርቲ ይኸፍት ወዘተ። እዚ ሰደቀቱን ጃርያ። ኩሉማ እዛ ሰደቃ እዚ ሃልዩ ኣብ ኣዱንያ እቲ ኣጅር ናቱ ኩሉ ሻዕ ድማ ይሰርሕ ኣሎ ማለት እዩ። ሰደቀቱን ጃርያ ኣው ዕልሙን ዩንተፈዑ ብህ። ዕልሙ ከዓ ትምህርቲ፣ መፅሓፍ ፅሒፉ ወይ ሸሪጥ መሊኡ ወይ ካሴት መሊኡ ወይ ድማ መሓደራ ሂቡ ወይ መፅሓፍ ፅሒፉ ከም ዝበልኩኹም፣ እዚታት ብህይወቱ ከሎ ኩሉ እቲ ሰብ ተጠቂሙሉ፣ ብህይወቱ ይጥቀም፣ ምስ ሞቱ ከዓ ቅመጥ። ኣብ ሞት ኢና ዘለና፣ ምስ ሞተ ድማ ቅመጥ። ከምኡ ድማ ሳልሳይ፣ እዚኣ ንዓና ከዓ ብጣዕሚ ተገድሰና ኣብዚ ትሕዝቶ ናህና፣ ኣው ወለዱን ሳሊሑን የድዑ ለሁ። ጅረ፣ ኣው ወለድን ሳሊሕን የድዑ ለሁ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ወለድ ክበሃል ከሎ ንወዲ ተባዕታይን ጓል ኣንስተይትን ዘርኢ ጉዳይ እዩ። ያኒ ወለድ ክበሃል ከሎ ወዲ ተባዕታይ ጥራይ ኣይኮነን። ወለድ ውላድ ማለት እዩ። ወዲ ተባዕታይ ይኹን ጓል ኣንስተይቲ ትኹን፣ ጓል ትኹን ወዲ ይኹን ውላድ ማለት እዩ። ወለድ። ሕጂ ኣው ወለዱን ሳሊሑን የድዑ ለሁ ኢሎም ሰይድና መሓመድ። ተመልከት፣ ካብዚ ኩሉ ኣዕማል ሳሊሓ ድማ እንታይ ኢሎም? ዱዓ ገብረሉ። ውላድ ዱዓ ገብረልካ። ሳልሕ ድሕር ኮይኑ ዱዓ ገብረ። ኣው ወለድን ሳልሕ፣ ሳልሕ። ሳልሕ ማለት ጥዑይ ማለት እዩ። ይሰግድ፣ ይጸውም፣ ካብ ዝተፈላለየ ሓጥያት ይርሕቕ፣ ናብ ረቢ ይቐርብ፣ ሓፊዝ ኣልቁርኣን፣ ምሁር፣ እዚ ማለት እዩ ሳልሕ። ነብሱ ጠቅም፣ ንሕብረተሰቡ ጠቅም። ምስ ሞትካ እዚ ይብል፣ ረቢ ግፍር፣ ረቢ ርሓምሁማ ከማ ረበያኒ ሰጊራ፣ ዱዓ ገብረልካ። ኣብ ሰላቱ፣ ኣብ ስጁዱ፣ ኣብ ኩሉ ዱዓ ገብረልካ። ንስኻ ጽባሕ ንግሆ ኣብቲ ቀብርኻ፣ እዚ ኩሉ ኣጅሪ ተኸኪብኩ ዘሎ ትሪኦ ዘለኻ ይብሉኻ መላኢካ። እወ፣ እዚ ደኣ ካብ መን እዩ? እዚ ካብ ወለድኻ፣ ካብ ውላድካ እዩ። ውላድካ ዱዓ ይገብሩልካ ነይሮም። ውላድካ ዱዓ ገብሩልካ ኣለዉ። እሶም እዮም ኣብዚ ደረጃ እዚ ኣብፂሖምኻ። ያው እዚ ጥራይ ኣይኮነን። ብሕልፊ ውላድ ናትካ እንተ ደኣ ቁርኣን ኣሕፊዝካዮ፣ ቁርኣን ኣሕፊዝካዮ፣ የውም ኣልቅያማ ንስኻ ታጅ ኣልወቃር ትኽደን። ያኒ ብልጫ ኣለካ ኣብ ቅድሚ ረቢ ስብሓነ ወተዓላ። ኣብ ብልጫ ኣለካ፣ እሱ ከዓ እንታይ? ኣብ ርእስኻ ታጅ። ታጅ፣ ያኒ ፍሉይ ዝኾነ ቆቢዕ ረቢ ስብሓነ ወተዓላ ከድነካ። እዚ ማለት ንስኻ ክቡር ኢኻ ማለት እዩ። ወዓብዪ ደረጃ ሒዝካ። ንምንታይ? ውላድካ ቁርኣን ስለ ዝሓፈዙ። ኣላህ ይወፍቅና ወኢያኩም። እዚ እዩ እምበኣር እቲ ዓብዪ ብልፀት። ሰብ ይሕበን ብውላዱ። ፍላና ጓለይ ዶክተራ ኮይና ህለይ። ፅቡቕ። ተሓበን። ወደይ፣ እከለ ወደይ ሙሃንዲስ ኮይኑለይ። ፅቡቕ፣ ተሓበን። እዚ እውን ፅቡቕ እዩ። ሕማቕ ኣይኮነን። ላኪን እቲ ዝዓበየ ምሕባን ምሕጓስ ቁርኣን ክሓፍዝ እንከሎ። ቁርኣን ድሕር ሓፊዙ፣ ብቁርኣን እንተ ደኣ ሰሪሑ፣ ኣብ ኣዱንያ ዓብዪ ታሕጓስ ኣለካ፣ ኣብ ኣኽራ ከዓ ዝለዓለ ወዝዓበየ። ውላድካ፣ من ختم من أبناء أحدا ألبس يوم القيامة تاج الوقار. ታጅ ኣልወቃር። እዚ እቲ ታጅ ኣልወቃር ማለት፣ ያኒ፣ ናይ ምዕሩግ ወምዕሩግ ክቡር ዝኾነ ደረጃ ይረክብ ወላዲ ይበሃል። ናም። ኢዘን ክቡር ሓወይ፣ ክብርቲ ሓፍተይ፣ ንውላድካ ምዕባይ፣ ውላድካ ጽቡቅ ጌርካ ኣብ ጽቡቅ ምብጻሕ፣ እዚ ቀሊል ከይመስለና ዓቢ ኣማና እዩ። ናም። يا أيها الذين آمنوا قوا أنفسكم وأهليكم نارا ኢልና፣ ከምኡ እውን ኢልና፣ كلكم راع وكلكم مسؤول عن رعيته። ኦ ክቡራት ኣሕዋትን ኣሓትን፣ ውላድካ ድማ እንድሕር ደኣኒ ጽቡቅ ጌርካ ኣዕቢኻዮም፣ ዑለማእ ተኾይኖም፣ ኩሉ እቲ ትምህርቲ ዝገበርዎ፣ ኩሉ እቲ ትምህርቲ ዝገበርዎን ዝሃብዎን ኣብ ኣጅሪ ናትካ እዩ። ኣጅሪ ናትካ እዩ። ወይጸሓፈልካ እዩ። لذلك ይብሉ الإمام أحمد፣ ኢማም ኣሕመድ ትፈልጥዎ ኢኹም፣ ኢማም ኣህል ሱና ወልጀማዓ፣ ይብሉ ዑለማእ፣ ኩሉ ትምህርቲ ዝሃቦ ኣልኢማም ኣሕመድ ኮፒ ፔስት ናቱ ነዲኡ ኢሎም። ኑስኻ ናቱ ኸዓ ከምቲ ረቢ ኣጅሪ ዝሃቦ ንዕኡ ኣጅሪ ድማ ነዲኡ ይህብዋ። ንምንታይ? ኣዲኡ ብለይቲ ተሲኣ፣ ሓጺባ፣ ከዲና፣ ምዒዳ ትሰዶ ነይራ። ወትሕግዞ ነይራ፣ ምእንቲ ክመሃረላ፣ ምእንቲ ክሓፍዘላ። እስከ እዚ ወደይ ጣዒ ተኾነ፣ ዓለም ተኾነ እንዳበለት፣ ዱዓ እንዳገበረት፣ ከምዚ ገይራ ኮብኪባ ብጽቡቕ ኣዕብያቶ ንልኢማም ኣሕመድ፣ ኢማም ኣህል ሱና ወልጀማዓ፣ رحمه الله ورحمة الله على جميع الأئمة። ኢዘን ርኤ እቲ ኣገዳሲነትካ ናትካ ረቢ ጻማኻ ኣየጥፍኣልካን እዩ። ጻማኻ ኣየጥፍኣልካን እዩ። ክቡር ሓወይ፣ ክብርቲ ሓፍተይ፣ ናይ ውላድና፣ ናይ ወለድና ተዛሪብና፣ ናይ ውላድና ኸዓ ተዛሪብና፣ ናይ ሰበይትና እስከ ንዛረብ። ሰበይቲ ድማ ኣማና እያ። ረቢ ስብሓነ ወተዓላ ምእንትን ደቂ ኣዳም ክፋረዩ መርዓ ሸሪዕልና ክቡር ጎይታ። ወዚ መርዓ እዚ ረቢ ስብሓነ ወተዓላ ሕግታት ገይሩሉ። ወብከሊማ ናይ ረቢ ስብሓነ ወተዓላ ጓል ኣንስተይቲ ካብ ቤተሰባ ተሓታ ዋሒዝካያ ትኸይድ ከምቲ ግቡኡ። እዛ ጓል ኣንስተይቲ የብሉ ሰይድና መሓመድ ሰለላሁ ዐለይሂ ወሰለም፣ "استوصوا بالنساء خيرا." "استوصوا بالنساء خيرا، فإنكم أخذتموهن بأمانة الله، واستحللتم فروجهن بكلمة الله." ሪኢኻ? እዛ ጓል ኣንስተይቲ ሰበይትኻ ኣማና እያ ኣብ ዝባንካ። ረቢ ስብሓነ ወተዓላ ክሓተካ እዩ። ናይዛ ሰበይቲ እዚኣ እንተ ደኣ ብሰላም ኣናቢርካያ፣ ሰላም ትረክብ ካብ ረብል ዓለሚን። እንተ ደኣ ምሳኻ ብብኽያትን ብግርጭትን ብስቕያትን ብስቃይን ድሕር ተናቢራ፣ ጽባሕ ንግሆ ድማኒ ዓብዪ መቕጻዕቲ ኣለካ። እወ፣ ጓል ኣንስተይቲ ካብ ቤተሰባ ሙዓዘዛ ሙከረማ ኣምጺእካያ፣ ምእንትን ብሰላም ክትናበር ምሳኻ፣ ምእንትን ተሓጒሳ፣ ምእንትን ክትድቅስ። لذلك ኣቦታትና እንታይ ይብሉ? መደቀሲኣ ይግበረላ። ፉላና ተመርዕያ ክበሃል ከሎ፣ ውይ፣ መደቀሲኣ ይግበረላ ይበሃል። መደቀሲኣ ይግበረላ፣ ያዕኒ ራሓት ትርከብ ማለት፣ ሰዒዳ ትናበር ማለት እዩ። لذلك ሰይድና መሓመድ ሰለላሁ ዐለይሂ ወሰለም ተላብዮምና፣ ምእንትን ንንስትና ብሰላም ክንናብረን ኢሎም፣ "خيركم خيركم لأهله وأنا خيركم لأهلي" ኢሎም። ያዕኒ እቶም ኣንቱም ዝበለጽኩም፣ ኣንቱም ፍቱዋት ናብ ረቢ ዝኾንኩም፣ እቶም ንንስትኹም ተኽብሩ ብሓቂ ኢኹም። ወንሰበይቱ ዘኽብር፣ ንሰበይቱ ዝፈቱ፣ ንሰበይቱ ብሰላም ዘናብር፣ እዚ ፍዕለን እሱ እዩ እቲ ብሉጽ ሰብኣይ፣ እሱ እዩ እቲ ቀዳማይ ሰብኣይ ኣብ ኣዱንያ ብሓቂ ክናበር ዝኽእል። ተማም? لذلك እቲ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ "وأنا خيركم لأهلي." ሰይድና መሓመድ ብጣዕሚ ጥዑም ጠባይ እዮም ነይሮም ምስ ኣንስቶም። ንሕና ይወጅበና ክነጽንዕ ከመይ ገይሮም ይመሃሩ ነይሮም፣ ከመይ ገይሮም የናብርዎ ነይሮም ነንስቶም። ሰይድና መሓመድ ሰለላሁ ዐለይሂ ወሰለም። ምእንትን ኣብዚ ኸይርያ እዚ ክንበጽሕ። ያዕኒ ክቡራት ኣሕዋትን ኣሓትን፣ ንሕና ብሰራሓ፣ ያዕኒ ክንላበወኩም፣ ጓል ኣንስተይቲ ሰበይትና ምሳይ ክትናበር ደይትኽእል ኮይና ብሰላም ኣማን፣ ኣማን ድሕር ደይትረክብ ኮይና፣ ከመይ ገይሩ ብላይ ሕብረተሰብ ኣማን ክረክብ እዩ? ሊዛሊክ ዲን ኣልእስላም ሓቂ ሂብዋ ምእንቲ ንሳ ብሰላም ክትናበር ምሳኻ ብኣማን፣ ፍዕለን ትፈትወካ፣ ትፈትዋ፣ ወጽቡቕ ፍራያ ተምጽኡ፣ ወጽቡቕ ድማ ክትናበሩ። ተለይ ኣሎ ሰብኣይ እንድሕር ይዋቃዕ እንድሕር ኮይኑ፣ ወይ ይጻረፍ እንድሕር ኮይኑ፣ ወይ ከምቲ ግቡኡ ውጪ እንድሕር ዘይውጽእ ኮይኑ፣ ከመይ ገይራ እዛ እዚኣ ክትድቅስ እያ? እሂ ተዋቃዓይ ሃሪምኒ፣ እንታይ ጌርኪ ከምዚ ገይረ? እሂ ጸሪፍኒ፣ እሂ ገዛ ኽራይ ኣይከፈለን፣ እሂ ይቕልበና የለን፣ ኣጥምይና፣ እሂ ክብረት ስኢና፣ እሂ። ብላሂ እዚ ሕጂ ሲ ብሰላም ክትናበር ትኽእል ጓል ኣንስተይቲ? ብሰላም ክትናበር ትኽእል? ድሕር ኣማን ደይስምዓ እንተ ደኣ ኮይኑ ምስ ሰብኣያ፣ ምስ ቤተሰባ ኮፍ ክትብል ይሕሻ። ስለዚ ኦ ክቡር ሓወይ፣ ጓል ኣንስተይቲ ካብ ቤተሰባ ብሰላም ጌርካ ተመርዒኻያ ብሰላም ኣናብራ፣ ክብረት ኣለዋ። ወኢላ ጽባሕ ንግሆ ዓብዪ ሕቶ ኣለካ። ወክሱሰን ንብዓት ጓል ኣንስተይቲ መሬት ኣይወድቕን ይብሉኻ፣ እንድሕር እዛ ተዘሊምካያ። ድሕሪ ዘሊምካያ፣ ሓቃ እንተ ደሂብካያ፣ ንብዓታ ወላሂ መሬት ዘይወርድ። ወን ወለደኹም ሕተቱ። ወዛንታታት ኣብ ሕብረተሰብኩም ኣብ መንጎኹም ዘሎ ርእዩ። ዛልም ኩሉ ሻዕ ኻስር እዩ። ንጓል ኣንስተይቲ ድክሕድ፣ ንጓል ኣንስተይቲ ድዘልም፣ ንጓል ኣንስተይቲ ሓቃ ደይህብ ፈሺሉ ማለት እዩ፣ ኣብ ዱንያን ኣኺራ። لذلك ክቡር ጎይታ ይብል፣ إن الله كان عليا كبيرا ምስ በለ፣ وإن خفتم شقاق بينهما فابعثوا حكما من أهله وحكما من أهلها ላ ኢሉ፣ واللاتي تخافون نشوزهن فعظوهن واهجروهن في المضاجع واضربوهن فإن أطعنكم فلا تبغوا عليهن سبيلا إن الله كان عليا كبيرا። ያዕኒ ረቢ ካባኻትኩም ይዓቢ፣ ካባኻትኩም ይልዕል። ተጠንቀቑ። ለኣኑ ጓል ኣንስተይቲ ቤተሰባ ገዲፋ፣ ኣቦኣን ኣዲኣን ገዲፋ፣ ኣሕዋታ ገዲፋ፣ ንዓኻ ኣሚና መጻትካ፣ ኣብ ገዛኻ ኣትያ። لذلك ኢሎም ሰይድና መሓመድ፣ فإنهن عوان عندكم። عوان جمع عاني، وعاني هو الأسير። ያዕኒ ተኣሲራ እያ ዘላ ምሳኻ። ኣብ ሓደ ኣርባዕተ ኣንጎሎ ዝኾነ ገዛ ተዓጽያ ምእንቲ ንዓኻ ከተኽብረካ፣ ምእንቲ ክትኸድመካ፣ ምእንትን ምሳኻ ኮይና ሓዱሽ ናብራ፣ ጽፉፍ ናብራ ንኽትነብር። ስለዚ ንሰበይቱ ሲ ብሰላም ከናብራ ዘይከኣለ ሲ ከመይ ገይሩ እዩ ቢላሂ ኣብቲ ሕብረተሰብና ሲ ብሰላም ክንናበር ንኽእል? ወለድኻ ድሕር ሰላም ዘይረኸቡ፣ ውላድካ ሰላም ኣይረኸበን ካባኻ፣ ሰበይትኻ ሰላም ኣይረኸበትን ካባኻ፣ ዓለ ዱንያ ሰላም ጠፊእና ማለት ኢና። ላኪን ኣስላማይ ብሕጊ ናይ ረቢ ዝኸይድ ወለዱ ሓቂ ኣለዎ፣ ናይ ውላዱ ሓቁ ይህብ፣ ንሰበይቱ ሓቂ ህባ፣ ብድሕሪ ሓቂ ናቱ እንደማይ ነገርና ሓቂ ናቱ፣ ሓቂ ናይ ውላዱ፣ ሓቂ ናይ ሰበይቱ፣ ሓቂ ናይ ወለዱ። ስለዚ እዚታት ድሕር ደኣኒ ከምቲ ረቢ ስብሓን ወተዓላ ዝኣዘዘና እንተ ደኣ ሰሪሕና ኣብ ኣዱንያ ብሰላም ክንናበር ንኽእል፣ ኣብ ኣኽራ ድማ ሰላም ክንናበር ንኽእል። ኦ ክቡራት ኣሕዋትን ኣሓትን፣ ግዜ ተወዲእና። ብዛዕባ ናይ ኮሮና ሽወያ ክንዛረብ ደሊና ነርና፣ ላኪን ግዜ ኣኺልና። ዓላ ኩሊ ሓል፣ ኣብሽሩ ክብለኩም ደሊ። እዚ በላእ እዚ ረቢ ስብሓን ወተዓላ ከላጋልገልና እዩ፣ ከልጉሶ እዩ። ለኣነ ክቡር ጎይታ ረሒም እዩ። ወቲ ራሕማ ናቱ ሰበቀት ገደበሁ። ረቢ ይብሎ፣ "رحمتي وسعت كل شيء فسأكتبها للذين يتقون." ፈኣብሽሩ ብራሕማ ናይ ረቢ ስብሓን ወተዓላ። እዚ ሕማም እዚ ክኸይድ እዩ፣ ክጠፍእ እዩ። ወንሕና ንልምን ንረቢ ስብሓን ወተዓላ ካብቶም ሻኪሪን ክገብረና ንልምን፣ ካብቶም ሻኪሪን ይግበረና። ኣብሽሩ ክቡራት ኣሕዋትን ኣሓትን፣ እዚ ወደሓንኩም። ወብጣዕሚ የመስግነኩም። ተኸታቲልኩም ንዓና ትሰምዑና ዘለኹም፣ ኣብ ገገዛኹም ዘለኹም ብጣዕሚ የመስግነኩም። ንዓናን ንዓኻትኩምን ረቢ ሰላም ከናብረና ወጀነት ልፍርዶስ ከእትወና ንልምን። ወሰላሙ ዓለይኩም ወረሕመቱላሂ ወበረካቱ። ወሰለ وجدت